لومي تمسيو زينا كسمعكم ኣብ ኢትዮጵያ ሻርሻይ ሃገራዊ ምርጫ ኣብ ዘይተኻየደሎም ከባቢታት ጽባሕ ድምጺ ከም ዝወሃብ ኣብ ቦርድ ምርጫ ኢትዮጵያ ዳይሬክተር ኮሚኒኬሽን ሶሊያና ሽመልስ ገሊጸን ብመሰረት ጸብጻብ መንግስታዊ ኣገልግሎት ዜና ኢትዮጵያ ኣብ ክልላት ሃረሪን ሶማልያን ከምኡውን ጽባሕ ሕዝበ ውሳነ ኣብ ዝወሃበሉ ደቡብ ምዕራብ ኢትዮጵያ ስራሕ ዕጹው ክኸውን ይለን ብመሰረት ኢዚኣ ካብዚ ከይወፃና በዝሒ ቁፅሪ ተናሓናሕቲ ፓርቲታት ዝሓዘ ክልል ሃረሪ ጽባሕ መረፃ ከካይድ እዩ ምስ ቦርድ መረፃ ብዝነበሮም ዘይምስምማዕ ዓበይቲ ፍርዲ ክከራኸሩ ብምጽንሖም ተናዊሑ ዝጸንሐ ከይዲ መረፃ ኣብቲ ጽባሕ ዝካየድ መረፃ 7 ፓርቲታት ፖለቲካ ክነሓንሑ እዮም ኣዲስ ቸኮል ካብ ድሬዳዋ ንዝረኣኸልና ጸብጻብ ሳራ ፍስሓየ ክተቕርቦ እያ ቀንዲ ጽርግያታት እታ ከተማ ህዝቢ ኣብቲ መረፃ ንኽሳተፍ ብዝፅውዕ መለለይታት መሊኦም እዮም ኣብ ጀጎል ፍሉይ ክልል መረፃ ንዝወሃብ ድምፂ ካብ ክልሎም ወፃእ ንዝነብሩ ሰባት ኣብ ዘለውዎ ኮይኖም ክሳተፉ ዘኽእሎም መስርሕ ተዳልዩ እዩ ኣብ ጀጎል እዩ ዝነሓንሑ ዴሞክራሲያዊ ትካል ሃረር ወይ ድማ ሃዲድ ፓርቲ ናጽነትን ማዕርነትን ከምኡውን ገዛእ ፓርቲ ብልጽግናን ክኾኑ ከለው ኣብ ክልላት መረፃ ጀጎል መደበኛን ሁንደኔን ድማ ነቶም ሰለስተ ዝተገልጹ ፓርቲታት ሓዊሱ አዲስ ትውልድ እናት ኢዜማን አብን ክምረጹ ክነሓንሑ እዮም ሬድዮ ድምፂ አሜሪካ ዘዘራረቦም ፓርቲታት ፖለቲካ እኹል ምድላው ምግባሮም ተዛሪቦም አካባቢ ናጽነትን ማዕርነትን ፓርቲ ጨንፈር ክልል ሃረር መሐመድ ሐሰን አደም ከም ዝበልዎ ፓርቲኦም 16 ሕጽያት ከም ዘቅረበን ኣብቲ መረፃ መንበራት ቤት ምኽሪ ክንረክብ ኢና ኢሎም ከም ዘኣምኑን ይዛረቡ ቁሳቁሶቻችን ሎጂስቲክ ብዙ ነገሮችን ያሟጠጥን ቢሆንም ያው በተራረፈን ዋላ እኳ ዝነበሩና ቀረባት ፀንቂቕና ዝተጠቕምና እንትኾና እቲ ዝተረፈና ኣኻኺብና ንምንሕናሕ ተዳሊና ኣለና ልዑል ናይ ጽርግያ ምልዕዓላት ኣካይድና ኢና እዮም ዝበሉ ኣተሓባበርቲ ኢዜማን አብን ውን ሕፁያቶም ዘቕረቡ ኮይኖም ኣብ ቤት ምኽሪ እትኽልል ኣባላቶም መንበር ክረኽቡ ጥራሕ ከም ዝኾነ ትፅቢቶም ተዛሪቦም ሕፁይ አብንን ኣብ ሃረር ኣተሓባባሪ እቲ ፓርቲን ዝኾነ መንእሰይ ታምሩ በሪሁን ምድንጓይ መረፃ ጽዕንቶ ከም ዝፈጠረሎም ይዛረብ በሐረሪ ክልል የሚካሄደው ምርጫ በሁለት በዋና ምክንያቶች ተጽዕኖ ውስጥ የገባ ነው ብለን ነው የምናስበው አንደኛ ምክንያቱም ከባለፈው ምርጫ ኣብ ክልል ሃረር ዝካየድ መረፃ ብክልተ ቀንዲ ምክንያታት ጽዕንቶ ዝፈጠረ እዩ ሓደ ድሒሩ ዝግበር ዘሎ ከም ምዃኑ ነቲ ብደረጃ ሃገር ብልጽግና ዝረኸቡ ዓወት ዝልውጥ ብዘይ ምዃኑ ከም ኣብን ድማ እቲ ኣብ ሃገርና ዘለህሉ ኩነታት ህዝቢ ኣምሓራ ኣብ ኩናት ከም ምህላው መጠን ኣብ ልዕልና ጽዕንቶ ኣለዎ እዮም ዝበሉ ምክትል ሓላፊ ቤት ጽሕፈት ብልጽግና ፓርቲ ዓብዱል ሐኪም ዑመር ከም ዝበልዎ ፓርቲ ብልጽግና ከም ተናሓናሓይ ፓርቲ ኣድላይ ዘበለ ምድላው ምግባሩን ከም ገዛእ ፓርቲ ድማ ብሰላም ንኽሳለጥ ምስ ሃገራዊ ቦርድ መረፃ ጨንፈር ሃረር በመተሕብባር ዝግባአና ክንገብር ኢና ኢሎም የምርጫ ቅስቀሳችንን ስናደርግ ቆይተናል በመንግስትና ጎስጓሳት መረፃ ከነካይድ ጸኒሕና ኢና ኩሉ ዘድሊ ቅድመ ምድላዋት ምስናውቲ ተታሒዙ መምልኦም ክነረጋግጽ ክንሰርሕ ጸኒሕና ኢና እዮም ዝበሉ ነበርቲ እትኽልል እውን እዚ መረፃ ጸገማት ቁጠባ ስእነት ስራሕን መሰረታዊ ጸገማት ህዝብን ዝፈትሕ ክኸውን ትጽቢት ከም ዝገብሩ እዮም ንራድዮ ድምፂ አሜሪካ ዝተዛረቡ ሎሚ ንጎን ጋዜጠኛታት መግለጽ ዝሃቡ ኮሚሽነር ፖሊስ እትኽልል ነስሪ ዘከርያ ብዘይ ዝኾነ ናይ ጸጥታ ጸገም መረፃ ተጀሚሩ ክዛዘም ኣድላይ ዘበለ ምድላው ምግባሮም ተዛሪቦም ወኪልና ኣብ ዝተፈላለዩ ጣብያታት መረፃ ተንቀሳቒሱ ዘዘራረቦም ኣፈጸምቲ መረፃ ኣድላይ ናውቲ መረፃ ከም ዝተማልኡሎም ነጊሮሞ ጽባሕ በኣቆጻጽራ ኢትዮጵያ ካብ ወጋሕቲ 12 ጀሚሩ ኣብ ዝካየድ መረፃ ንኽልልን ፌደራልን ዝውክሉ 2 ሕፁያትን 36 ኣባላት ቤት ምኽርን ሃረር ክፍለጡ እዮም መንግስቲ ዝምስርት ፓርቲ ብልጽግና ንኢዜማ ዝህቦ ሽመታት ከይቕበል ከም ዝኽእል ገሊጹ ትማሊ መምሕዳር አዲስ አበባ ሓድሽ መንግስቲ ክምስርት ከሎ ከንቲባ ኮይነን ዝተመረፃ ወይዘሮ አዳነች አቤቤ ኣብ ካቢኔኤን ናይ ኢዜማን ናይ አብን ኣባላት ሸመን ኣለዋ ኣባል ኢዜማ አቶ ግርማ ሰይፉ ኮሚሽነር ኢንቨስትመንት አዲስ አበባ ኮይኖም ተሸመም ኣለዉ ሬድዮ ድምፂ አሜሪካ ርእይቶኦም ዝሃቡ ሓላፊ ርክብ ህዝቢ ኢዜማ አቶ ናትናኤል ፈለቀ ናይ አቶ ግርማ ይኹን ናይ ካልኦት ኣባላት ፓርቲ ሹመት ተቐባልነት ዝረክብ ብውሳነ ናይቲ ጉባኤ ምዃኑ ተዛሪቦም ናይ አብን አቶ ዩሱፍ ኢብራሂም ድማ ሓላፊ መምሕዳር ንብረት ብምዃን ዝተሸሙ ክኾኑ ከለው ናይ ፌደራል መንግስቲ ሓዊሱ ጠቕላላ ናይ መንግስቲ ምስረታ ቅድሚ ምዝዛሙ መርገፂኡ ከም ዘፍልጥ እቲ ፓርቲ ገሊጹሎ ይብል ጸብጻብ ከነዲ ኣባተ ካብ አዲስ አበባ ናይ አሜሪካ ሚኒስተር ገንዘብ ጃነት ያለን ደረት ናይቲ ሃገር ዕዳ እንተዳ ዘይተላዒሉ መንግስቲ አሜሪካ ወፃኢኡ ዝኸፍለሉ ገንዘብ 18 ጥቅምቲ 2021 ኣቆጻጽራ ፈረንጂ ክጽንቀቕ እዩ ኢለን ያለን ንመራሕቲ ኮንግረስ ትማሉ ሶሉስ መጠንቀቕታ ኣቅሪበን ኣለዋ ኮንግረስ ነቲ ናይ ዕዳ ደረት ክፈትሑ ኣገዳሲ እዩ ተዘይ ኮይኑ ሕዚ ብዘለና ግምት ግምጃ ቤትና 18 ጥቅምቲ ክጽንቀቕ እዩ አሜሪካ ኣብ ታሪኻ ንፈለማ ግዜ
ዕዳኣ ከይከፈለት ዝተረፈት ዲፎልት ክትኸውን እያ ኢለን ኣብ ኣሜሪካ ዝህሊ እምነት ዝሽርሽርን ናይ ምልቃሕ ተኽእሎኣ ዘልምስን ብኡቢሉ ድማ ገንዘባውን ቁጠባውን ውድቀት ከስዕብ ይኽእል እዩ ኢለን ኣለዋ የለን ብምውሳኽ ሪፓብሊካውያን ነቲ ናይ ልቃሕ ደረት ንምልዓል ንዝቐረበ ውሳነ ብቕድሚት ማልሶኒ ብድምፂ ውድቕ ገይሮሞ እዮም ሰበስልጣን ናይጄርያ ኣብ ግዝኣት ሰሜን ካዱና ብስግኣት ጸጥታ ኣብያተ ትምህርቲ ንኽልተ ኣዋርሕ ተዓጽዮም ድሕሪ ምጽናሕ ዳግም ክኽፈቱ ወሲኖም እቲ ዞባ ዕጡቓት በብእዋኑ ሰባት እናጨወዩ ብዝፈጥርዎ ጸገም ጸጥታ ክሳቐ ጸኒሑ እዩ ከም ሓበሬታ ንህፃናት ሓገዝ ዝገብር ትካል ሕቡራት መንግስታት ዩኒሴፍ ከባቢ 1 ሚልዮን ዝኾኑ ህፃናት ናብ ትምህርቲ ክምለሱ ይፈርሑ ኢሉ ጊኒያውያን ብስጉምትታት መራሒ ወታደራዊ ጁንታ ኮሎኔል ማማዲ ዶምቦያ ይድነቑለዉ ኢሎም ናይ ጊኒ ተቃዋሚ ፖለቲከኛ መራሒ ፓርቲ ሊበራል ብሎክ ፋያ ሚሊሞኖ ኮሎኔል ዶሞቢያ ትማል ሶሉስ ኣብ ናይ 10 ዓመት ስልጣን ዘመን ፕሬዚዳንት አልፋ ኮንዴ ዝተቐተሉ ኣስታት 200 ጊኒያውያን ንዝተቐብሩሉ ቦታ ከይዶም ሪኦም ኣለዉ ኢሎም ብቕድሚ ትማልሶኒ እውን ኮሎኔል ዶምቦያ ናይ ስግግር ቻርተር ኢሎም ዝፀውዕዎ ሰነድ ዕላው ገይሮም ኣለዉ እዚ ኣብ መንጎ ወታደራዊ ፖለቲከኛታት ሲቪካዊ ማሕበረሰብን ዓበይቲ ዓድን ፈላማይ ምክክር ድሕሪ ምክያዱ ዕላው ዝኾነ እዩ እቲ መሰጋገሪ ሲቪል ቀዳማይ ሚኒስተር ኣውፅእቲ ሕግን ሃገራዊ ቤት ምክሪ ስግግርን ዝሓቆፈ ብሃገራዊ ኮሚቴ ምትእኽኻብ ከም ዝምራሕ ዶምቦያ ገሊፆም እቲ መሰጋገሪ ንክንደይ ግዜ ከም ዝጸንሕ ግን ኣይገለጹን እቶም መራሒ ተቃዋሚ ኣብ ካልኣይ ዙር ምክክር እቲ መስርሕ ዝጸንሓሉ እዋን ዕላዊ ክኸውን ይኽእል ኢሎም ኣለዉ ናይ ማላዊ ቤት ፍርዲ ብገለ ኣብ ኣፍሪካ ሓደ ካብቶም ዝዓበየ ዘይሕጋዊ ኣዛወርቲ ዱር እንስሳ ተባሂሉ ዝጽዋዕ ሓደ ቻይናዊ ብሰለስተ ናይ ዱር እንስሳት ገበናት ኣብ ዋና ከተማ ሊሊንጎ 32 ዓመታት ማእሰር ተፈሪድዎ እንተኾነ ግን እቲ መቕጻዕቲ ኣብ ሓደ ግዜ ን14 ዓመታት ምስ ተፈጸመ ናይ ምብራር ትልሚ ከም ዘሎ እቲ ቤት ፍርዲ ገሊጹ ኣሎ ሊን ዩኖሃ ናይ ኣውራሪስ ቀርኒ ብምንጋድ 14 ዓመታት ናይ ኣውራሪስ ቀርኒ ሒዙ ብምርካቡ 14 ዓመታት ከምኡውን ብዘይ ሕጋዊ ዝውውር ገንዘብ ብምፍጻም 6 ዓመት ተፈሪድዎ ኣሎ ብመሰረት ዳኛ ቫዮሎት ቺፓኦ ኣብ ቤት ማእሰርቲ እቲ ሃገር ዝጸንሕ ግን ን14 ዓመት ጥራሕ እዩ ኢለን ብምውሳኽ ኣብ መወዳእታ ብመንግስቲ ራሽያ ዝምወል አርቲ ዝተሰመየ መደብር ቴሌቪዥን ናይ ቋንቋ ጀርመን ፈነኡ ካብ ዩቱብ ድሕሪ ምእላዩ እቲ ሃገር ንትሕዝቶ ዩቱብ ክትዓጽዎ ምዃና ተጠንቅቓላ ብመሰረት ሓበሬታ ኣገልግሎት ዜና ሮይተርስ ዩቱብ ነቲ ትሕዝቶ ዘልዓሎ ንፖሊስታት ኮቪድ-19 ዝጥሕዝ ትሕዝቶ ስለ ዝፈነወ ምዃኑ ከመልክት እንከሎ ሚኒስትሪ ወፃኢ ጉዳያት ራሽያ ግን መዳርግቲ ኣልቦ ክልከላ ሓበሬታ ክብል ኮኒንዎ ኣሎ ካብ መንግስቲ ኣካል ምክትታል መራኸቢታት ዝኾነ ሮዝ ካማንዱዞር ነቲ ውሳነ ዳግም ክሓስበሉ ናብ ጉግል ጽሒፉ ከም ዘሎ ሓቢሩ ኣሎ ኩባንያ ጉግል እቲ ዝጽበይዎ ምስ ዘይገብር ግን ከም ግብረ መልሲ ንገለ ክፋል ወይ እውን ምናልባት ሙሉእ ትሕዝቶ ዩቱብ ክኽልክሉ ምዃኖም ኣጠንቂቑ ኣሎ ዜና ኣብዚ ይፍጸም يغنيلنا قبر زي راديو دمت أمريكا أيوكا بواشنطن دي سي دحر زينا زتسرع ريبورت مارتين غريفز ناي حورات هاجرات حلافي سب أو راديات يوم لتناي تعنات مخاين كنكسا حدقوان كبلو ناب إثيوبيا زقنا عمال اختي أم حلالي فوم يبل بغل وغن منستر السلام إثيوبيا وزارو مفاريات كامل لوم مس عالم لها تكالات قبرت سناينا قربتن كمز تمايات بيت صحفتن أفليت الله زرزرو مني أفوركي حلاف رديت حبرات منغستات مارتين غريفز تمالو سولوس كمز بلوو أب تقرأي إثيوبيا تأميت آتي اللو كمز حاسبيهم تزاربهم زلوم تخلل ندارجا سلسة وارح أبو وقعو زي كون معز أو زركبن كابتن أبتخوينات زهاسي يخلل كأتو زاد اللي رديت عسى تميتاود رأييو آتي زلو مالوم غريفز نرويترس هبزها بوق على متأيق زقربو حتو قليليو نتن مخاين سعنات عنك أساقسوان زبليو إذا سرحات سبيو كعرز خئلوون بسوقمت منغستي يخبلوون تزاريبو مالوم أمونغو فيدرال منغستن نتغراي نزوك وطاطر حوحات أمونات زخونو حايلتاتن كوينات زتولع قدما 10 توارحيوم عاشحات ميتهم لعلى 3 مليون سوات كاب أبايتهم بحايل كهاد متجددهم يوم 400,000 سبات أبكونتات تميت مسل حدقا كم زنبرو إنا قميتنا أخل رديت انت زي رخيبهم كأنا بعاد وخود كيوم إلهم غريفز
ነቲ ኣብ ወርሒ ሰነ ሕብራት መንግስታት ዝገበሮ ገምጋም ብምጥቃስ ከምኡ ዝመስል ይኸውን ከም ዘሎ ዝሓስብ ዝበሉ ግሪፍስ ዘይወግዓዊ ምዕጻው ስለዘሎን ስእነት ነዳዲ ዘይቲ ገንዘብን ናይ ጽዕነት መኻይንን ስለዘሎ ኣብ ትግራይ ኣባይታ ዘሎ ኩነታት ብትኽክል ምፍላጥ ኣጸጋሚ እውን ኢሎም ኣለዉ። ኣብ ኒውዮርክ ዝርከብ ሕብራት መንግስታት ልኡኽ ኢትዮጵያ ብወገኑ ዝኾነ ዝቐርብ ምዕጻው ዝብል ዘረባ መሰረት ኣልቦ ኢልወሎም ጉጅለታት ረድኤት ከዓ ናብ ትግራይ ረድኤት ከብጽሓ ዝኣተዋ ናይ ጽዕነት መኻይን ዳርጋ ኩለን ስለዘይተመልሳ ዋሕዲ መኻይን ጽዕነት ከም ዘጋጠሞም ገሊጾም ኣለዉ። ናብ ትግራይ ረድኤት ዝጸዓኑ ዘወርቲ ዓበይቲ ናይ ጽዕነት መኻይን ብውሕዱ 2 ግዜ ተተኪስዎም እዩ። ገለ ተጋሩ ዘወርቲ መኪናውን ኣብ ዓፋር ተኣሲሮም ድሓር ተፈቲሖም እዮም ብመሰረት ጸብጻባት ሕብራት መንግስታት። ግሪፍስ ናብ ትግራይ ዝኸዳ ሓያለ ናይ ጽዕነት መኻይን ኣይተመልሳን እዚ ነቲ ሰብኣዊ ጸገማት ኣጋዲድዎ ኢሎም ኣለዉ። ወሲኾም ካብ መወዳእታ ወርሒ ሓምለ ነጀው ነዳዲ ዝጸዓና መኻይን ናብ ትግራይ ዝኸዳ የለዋን እውን ኢሎም። ቀዳማይ ነገር ንኽመፁ ነዳዲ ዘይቲ የብሎምን ክኸውን ይኽእል እዩ። ካልኣይ ነገር ከዓ ክመፁ ኣይደልዩን ይኾኑ። ምክንያቱ ዝኾነ ይኹን እዚ ንስራሓት ሰብኣዊ ረድኤት ሳዕቤኑ ጸገሚ ኢሎም ኣለዉ ግሪፍስ። ኣብ ኢትዮጵያ ዝርከብ ሕብራት መንግስታት 16 መስከረም ከም ዝበሎ ካብ 12 ሓምለ ነጀው ናብ ትግራይ ካብ ዝኸዳ 466 ናይ ጽዕነት መኻይን 38 ጥራይን ተመሊሰን። ኣብ ኢትዮጵያ ዝርከብ ፕሮግራም ምግቢ ዓለም ብሰሉስ ብትዊተር ኣቢሉ ከም ዝበሎ 61 ናይ ንግዲ ናይ ጽዕነት መኻይን ኣብ ቀረባ መዓልታት ካብ ትግራይ ከም ዝተበገሳን ኣብ ዝመጻ ሰሙናት እውን ተወሰኽቲ ክመጻ ትጽቢት ከም ዝገብሩን ገሊጹሎም። ሰብኣዊ ረድኤት ንኽባጻሕ ናይ ጽዕነት መኻይን ኣብ መንገዲ ምህላወን ብምርግጋጽ ንዘሎ ናይ ሎጂስቲክ ጸገም ንኽንዋጽኣሉ ምስ መጓዓዝያታት ምስራሕና ክንቅጽል ኢና ኢሉሎ ፕሮግራም ምግቢ ዓለም ካብ ኢትዮጵያ። ኣብ ትግራይ 90 ሚእታዊ ህዝቢ ትኽልል ማለት 5.2 ሚሊዮን ረድኤት ከም ዝደሊ ሕብራት መንግስታት ኣፍሊጡ እዩ። ሕብራት መንግስታት ንትሕቲ 5 ዓመት ቆልዑ ኣብ ፈላማይ ፍርቂ መስከረም ኣብ ዝገበሮ ምክትታል 22.7 ሚእታዊ ጉድለት ኣመጋግባ ከም ዘለዎምን ካብ 11,000 ነፍሰ ጡራትን ዘጥብዋን ኣዴታት ከዓ ልዕሊ 70 ሚእታዊ ጽንኩር ጉድለት ኣመጋግባ ከም ዘለዎን ገሊጹ እዩ። ንምንጽጻር ዝኣክል እዚ ማዕረቲ ኣብ 2011 ዓ.ም ኣብ እዋን ጥሜት ሶማል ዝነበረ መጠን ጉድለት ኣመጋግባ እዩ ክብሉ ግሪፍስ ገሊጾም ኣለዉ። ናብ ትግራይ በብመዓልቱ 100 ናይ ጽዕነት መኻይን ከኣትዋ የድሊ ግን ኣብ ዝሓለፈ 3 ዋርሕ 10 ሚእታዊ ጥራኤን ከኣትዋ ክኢለን ዝበሉ ግሪፍስ መንግስቲ ኢትዮጵያ ረድኤት ንኸኣቱ ከም ዘመቻቹ ንዝኣተወ ቃል ክትግብሮ ንደሊ ኢሎም ኣለዉ። ግሪፍስ ምስ ምክትል ቀዳማይ ሚኒስትር ደመቀ መኮንን ኣብ ዝሓለፈ ሰሙን ኣብ ኒውዮርክ ኣብ ዓመታዊ ዋዕላ ሕብራት መንግስታት ተራኺቦም ነይሮም እዮም። ኣቶ ደመቀ መኮንን ረድኤት ምእታው ይመሓየሽ ኣሎ ክብሉ ኣረጋጊጾም እዮም። ግሪፍስ ግን ኣዝዩ ዓቢ ብዝኾነ ተወሳኺ ክመሓየሽ የድሊ ኢሎም ኣለዉ። እዚ ከምዚ ኢሉ እንከሎ 30 ዓለም ለኸን ከባብያውን ትካላት ናብ ዋና ጸሓፊ ሕብራት መንግስታት አንቶኒ ጉተሬስን ቀወምቲ ወኪላት ባይቶ ጸጥታን ነቲ ኣብ ትግራይ ዘሎ ህውከትን ጥሜትን ፍጹም ስጉምቲ ክወስዱ ዝሓትት ሓባራዊ ቅሉዕ ደብዳቤ ጽሒፎም እዮም። እቲ ደብዳቤ ካብ ሕዳር 2020 ዓ.ም ሒዙ ኣብ ሰሜን ኢትዮጵያ ዝርከቡ ሰላማውያን ሰባት ካብ ሓገዝ መራኸብን ተበቲኾም ዳርጋ 1 ሚልዮን ሰባት ኣብ ኩነታት ጥሜት እዮም ዘለዉ ይብል። ሓደ ካብቶም ነቲ ደብዳቤ ዝጸሓፈ ትካል ዓለም ለኸ ስደተኛታት ምክትል ፕሬዚደንቱ ሃርዲን ላንግ ንቪኦኤ ሪፖርተር ክፍሊ እንግሊዝኛ ጃክሰን ሙቫንጋኒ ኣብ ዝሃበዎ ቃለ መጠይቕ ዕላማት ደብዳቤ ኣብ ትግራይ ዘሎ ኩነታት ብዝምልከት ኣፍልጦ ንኽረክብን ዋና ጸሓፊ ሕብራት መንግስታትን ወኪላት ባይቶ ጸጥታን ነቲ ቅልውላው ንምፍታሕ ዝያዳ ጭቡጥ ስጉምቲ ንኽወስዱ ጽዕንቶ ንምግባርን ኢሎም ኣለዉ። ብፍላይ ከዓ ኩሎም ኣብቲ ኩናት ዝዋስኡ ወገናት ሰብኣዊ ምቁራጽ ተኽሲ ክገብሩን መንግስቲ ኢትዮጵያ ቀልጢፉ ነቲ ምዕጻው ክኸፍት እዩ ድልየትና ኢሎም ኣለዉ እቶም ምክትል ፕሬዚደንት ትካል ዓለም ለኸ ስደተኛታት። ብኻሊ ወገን እዚ ሕቶ ጸገም ምብጻሕ ረድኤት ክቐርብ ዘለዎ ጸገም እናፈጠረ ንዘሎ ኣካል እዩ ክብላ ሓላፊት ቤት ጽሕፈት ፕረስ ቀዳማይ ሚኒስተር ብሌነ ስዩም ኣብ ቀረባ ተዛሪበን እየን። ብሌነ ስዩም ኣብቲ ዝሃብኦ መግለጺ ንህዝቢ ትግራይ ረድኤት ከይበጽሖ ዝገብር ዘሎ ዘረፋ ዝፍጽምን ቀረብ መግቢ ካብ ህዝቢ መንዚዑ ንኹናት ዘውዕልን ዘሎ ሕወሓት እዩ ኢለን ነይረን እየን። ሚኒስትር ሰላም ሙፈሪያት ካሚል ከዓ ብወገነን ንሬድዮ ድምፂ ኣሜሪካ ሂቦንኦ ኣብ ዝነበራ መግለጺ ናብ ክልል ትግራይ ረድኤት ንኽበጽሕ ዝሕለፈሉ ኸይዲ ብዝያዳ ዝተሳለጠ ክኸውን ተገይሩ እዩ። ንኣብነት ረድኤት ዝጸዓና መኻይን ንፍተሻ ጠጠው ዝብላሉ ነቑጣታት ካብ 9 ናብ 2 ወሪዱ እዩ። መንግስቲ
ዝተመቻቸወ ኩነታት ፈጢሩ እዩ ኢለን ነይረን። ሎሚ ዝረኸብናዮ ዜና ከዓ ሚኒስተር ሰላም ሙፈሪያት ካሚል ሎሚ ምስ ዓለም ለኸ ትካላት ኣከፋፈልትን ኣቕረብትን ረድኤት ተራኺበን ምዝርራበን ቤት ዕዮን ኣብ ዘውፅኦ መግለፂ ኣፍሊጡሎም ናብ ትግራይ በብዕለቱ ረድኤት ንምብፃሕ ሸቶ ዝተታሕዘ እንተኾነ እኳ ብምኽንያት ናብቲ ክልል ከይደን ዘይተመልሳ መኻይን ጽዕነት እቲ ስራሕ ምትዕነቃፉን ትካላት ረድኤት ሓላፍነት ወሲዶም እተን መኻይን ግቡእ ኣመራርሓ ብምሃብ ከም ዝተመልሳ ከረጋግፁ ኣለዎም ኣብ ዝብል ምርዳእ ተበፂሕሎ ይብል እቲ ቤት ዕዮን ዘውፅኦ መግለፂ። ካብ ዋሽንግተን ዲሲ ዝፍኖ ቪኦኤ ሬድዮ ድምፂ ኣሜሪካ ትከታተሉ ኣለኹም። ናብ ስሩዕ መደብ ህዝቢ ምስ ህዝቢ ዋና ጸሓፊ ህግደፍ ኣቶ አልአሚን መሐመድ ሰይድ ኣብ ዝቐረባ ምስ ቴሌቪዥን ኤርትራ ንክልል ትግራይን ኢትዮጵያን ዝምልከት ርእይቶ ከም ዝሃቡ ዝዝከር እዩ። ነዚ ዝምልከት መደብ ህዝቢ ምስ ህዝቢ ዝሓለፈ ረቡዕ ከም ዘቕረብና እውን ዝዝከር እዩ። ሎሚ ክንዛዝሙ ኢና። ኣጋይሽና ዶክተር በርሀ ሃብተ ጊዮርጊስን ኣምባሳደር ብርሃነ ኪዳነ ማርያምን እዮም። በትረ ስልጣን ዓዲሞም ናብኡ ከስግረኩም። ኣቶ አልአሚን ምዕራባውያን ምስ ቀዳማይ ሚኒስትር ኣብይ ብዛዕባ ዘለዎም ርክብ ከምዚ ኢሎም ነይሮም። እንታይ ገይሮም ኣብይ ስርዓት ናይ ኢትዮጵያ እንታይ ገይሮም ንኣሜሪካውያን ኣብ ታሕቲ ምቁፃሩ ክእትዎ ስለ ዘይከኣሉ በቲ ሓደ ሸነኽ ንወያነ ይሕግዙ በቲ ሓደ ሸነኽ ካልእ ፀገማት ናብ ኢትዮጵያ ከም ዝመፅእ ምግባር ተጨኒቑ ረማዕ ከም ዝብል እንደገና ወያነ ከም ዝመፅእ ኣብ ስልጣን ወያነ እንተደኣ መፅኡ ኤርትራ እውን ክትድቀስ ስለ ዝኾነ ሶማል እውን ካብዚ ዘለዎ ብዝያዳ ክበታተን ስለ ዝኽእል እያ ርእይቶ ክትብሉ ትኽእሉ ኢኹም። ካብ ብርሃነ ክጅምር ነዚ ሽማሽን ከውፅሉ ነገር ምክንያቱ ነቲ ሰብ ምቕጣል ነቲ ሰብ ናይ ነቲ ጀኖሳይድ ኣድናቆት እዮም ዝፅበዩ ዘለዎም ከመይ ዝበለ እምሮ ከም ዘለዎም ክርድአን ይከኣለን። ናይ ጦርነት ሕድስ ይፈልጥ ኣራዊት ዝኾነ መዐቀኒ ማንም ሰብ ኣብ ማንም ጫፍ ናይ ዓለም ዘሎ ደው ዝኽእል ርእይቶ እዩ። ዝገርም ነገር እኮ ኣብዚ ህውከት ንውግእን እናሃለኩ መዓት ኤርትራ ይትብል ዘሎም ካብ ንሻዕብያ ዝነብር ኣብ መንገዲ ዋላ ንሞት እናበለጡ ይወጡ ዘሎ እዚ ክሱስ ብዘይከኣልስ ብዛዕባ ኢትዮጵያ ህዝቢ እንታይ ሞራል ኣለዎ? እዚኦም ናይ ባዕሎም ሽግር ዘይፈትሑስ ብዛዕባ ኣሜሪካ ኣውሮፓውያን ተዛሪቡ ብሎ ክዛረቡ እንታይ ሞራል? ዶክተር በርሀ ኣነ ዝያዳ ሕጂ ዝሰምዖ ዘለኹ ከዓኒ ብወገን ናይ ህወሓት ተዋጋእቲ ጭፍጨፋ ዝግበር ዘሎ ጀሳይድ ዝግበር ዘሎ ናይ ንብረት ምዝራፍ ሙስፋር ኤቭሪቲንግ በቲ ዓይነት ስእልቲ ዝግለጽ ዘሎ እሞ እዚታት ክሪኦ ከለና ንሳቶም ኣብዚ ታጉድ ዘሎ ሓወሲ ናታቶም ጥውሲ ዝበልዕሉ እዮም ደሪ ዘሎ ወይ ናታቶም ረብሓሲ ዝረኽብሉ መንገዲ ኣሎ። ኣነ ዘሕስበኒ ዝያዳ እንታይ እዚ ክሳዕ ሕዚ ዝግበር ዘሎ ወይ ዝነበረ ሳሕ ዘይኮነስ ንመጻኢ እዩ። እዚኣቶም ጉዳዮም ኣይኮነን ንዓቶም ደገድስ ኣይኮነን ህዝቢ ሓውን ሓሰር እንተኣተወ ብኡብሉና ንሕዚ ተጣፍዐ ናይ ፈረንጂ ታሽሙ ድሌቶም ኩሉ ግዜ እዚ ኩናት እዚ ኣብ ሓደ ምዕራፍ ክፈፅሕ ይውዳእ እዩ። ክውዳእ ከሎ ግን ብኸመይ መንገዲ ሕጂ ኣንፈት ቆርቆሩ ንርኢ ንህሉ ንኸውን እቲ ዝዓበየ ሕቶ ድመፅእ ሕጂ እንታይ እዩ ኣዋዳድኣ ናይዚ ኩናት እቲ ናይ ህዝቢ ዘሕለፎም መከራን ገለን ኣረስዕስ ናብ ሰላማዊ ናብራ ከሰጋግር ዝኽእል ክኸውን ኣለዎ። ብድሕሪ እዚ ከዓ ተሳዒርካ ኢኻ እሞ ከምዚ ኩን ተሳዒርካ ኢኻ እሞ እዚ ሓባሪካ መሰሉን ንብረቱን ገለገሊኡን ዝምፈገሉን ኣብ ግፍዕ ከዓ መሊሱ ዝወድቀሉ እንተኮይኑ እቲ ተፃወታት ክቅፅል እዩ። ሕጂ ተዘይ ተዓወተ እውን ኣብ ዝመፅእ ዘሎ ደረጃ ዘፅል ክዕወት እዩ። ንዓይ እዚኣ ኣገዳሲት ኮይና ትፈአኒ። ኣቶ አልአሚን ትምኒተይ ኢሎም ዝገለፅዎ ኣሎ ካብ ኣንደበቶም ክተስማዐኩም እሞ ክንቅፅል። ኢትዮጵያ ንከይትበታተን ከይትገማማዕ ወያነ ዳግም ኣብ ስልጣን ከይመፅእ እዚ ናተይ ግምት ናተይ ድሌት ናተይ ዝኣምኖ መንግስቲ እውን ዝኣምነሉ ኢለ ዝኣምን ኢትዮጵያ ከም ትቐስም እዩ። ቀሲና ጉዳያታ ትፈትሕ ንምግባር እዚ ንዓና ተዋፅእ። ስለዚ ብሓባር ክንሰርሕ ንሕና ንኢትዮጵያ ርእይቶ ይሃቡና ዶክተር በርሀ እዚ ዓዳይ ባህላስ እንታይ ህዝቢ ኢትዮጵያ ብክልቲኡ ወገን ኮይኑ ሕጂ ህዝቢ ዋጋዕ ዘሎ ኣብ ሓደ ኮፍ ኢሉ ሰላም ገይሩ እቲ ግዝ ውዳእሉን ሰላም ዝነብረሉ መንገዲ ክምስርት ኣለዎ ትብል እያ ቅቡል መስለና። ኣነ ግን እዚ ሕጂ በዓል ኣሜሪካ ምፅኦም ተዘራረቡ ከም ዝግበሩ ገለግሎ ዘሎ
ናይ ፖለቲካ ታሽሙ ሳነት ስለደሎ አቡ ኻቲ ደልኝ ኢትዮጵያ ወንደለው ሓደ ቻሌንጅ ሕጂ ነዚ ጉዳይ እዚ እንተር አይናደ አምጥና ዝክናት እዚ አሞዳታ ይካረደፈ ስለዚህ እዚ ሕጂ ከይዱ ዘፍ ብላሎ እቲ ሓደ ኃይል ኻን ክደሲ ይልኻ ይመሳአሎ ሕጂ ኣብዚ እዋን እዚ እዩ እዚ ሓሳባት ዝኽመሱ ዘሎ ኦኬ ሳትኩምን ትኹነታት ናብ ሰላም ተቀይሩ ብሰላም ታረገት ማሕደር ትኽእለሉ መንገዲ ክፍጠራሉ ዶክተር በርሃ ከምቲ አቶ አልአሚን ዝበልዎ ተዘረባ ዝወፀ ይብሉ ባዕልቶም ኢትዮጵያውያን ፀገም መፍትሑ ጽቡቕ ወባህላ እዩ ዝሓለፈ 10 ወርሕ ቀጥታዊ ጣልቃ ምትእትታው ብኻሊእ መንገዲ ነቲ ኩነታት ምጥምዛዝ ኣብ ረብሓኻ ምውዓል ተራእይዶ ኣይተራእየን ኣብኡ ዶ ርእቶ ክትብ ትኽእል ዓብዪ ርእቶ እምበሪ እዚ ቁርፅ ኣቢልና እንድሃ ኣንቲ ጫፍ ጥራሕ ኢና ከይድና እቲ ሙሉእ ስእሊ ኣይክህልወናን እዩ ግን ኣብዚኣ እኮ ወያኔ ሓርነት ትግራይ ከም ኤንጀልስ ወይ ከዓ መላእኽቲ ናይ መላእኽቲ ጉጅለ ገይርና ክንወስዶ የብሉና ኣብ ልዕሊ ኤርትራ እኮ ክሳብ ሕጂ ክሳብ እዋን እዚ ናይ ሕጂ ውግእ ናይ 10 ወርሒ ክጅመር ከለዉ እኮ ንኤርትራ ዘጠቓለለ እዩ ነይሩ እቲ ዕላማ እንታይ ነይሩ ዓባይ ትግራይ ንምምሳት ንኤርትራ ክትቋፅዖ ፀላትልካ ሕጂ ትግርኛ ዝዛረቡ ህዝቢ በልቦም ኣብ ሓደ ፅላል ኮይኖም ሳዕቀ ባሕሪ ዝኣቱ መንግስቲ መሬት ተፈቲሩ ዓባይ ትግራይ ሪፐብሊክ ትመስረት ኣለዋ ትቤት ስለዚ እዚ ክንወግኦ ዘለና ንኤርትራ ብምልከት እዩ እቲ ኩናት ኣብ ዶብ ኤርትራ ዝነበረ ጦር ተፀሪዑ ናይ ወያኔ ሓርነት ትግራይ ነቲ ቦታ ክቆፃፀሮ ከሎ ናይ ኤርትራ ሰራዊት ተፀዊሉ ክርኢ ኣይከይድን እዩ ስለምንታይ ሓደገኛ ጦር እዩ ኣብኡ ዘሎ ኣንጻር ኤርትራ ውግእ ክገብር ዘኒ ንኤርትራ ክትፍል ዘሊ ዝተፈላለዩ ፈተናታት ነይሩ እዩ 2016 ነይሩ ሓደ ቦታ ከምኡውን በብግዜኡ ዝግለጽ ነገራት ነይሩ ስለዚ እዚ ኩነታት እዚ ከም ሓደ ካብ ናይ ኤርትራ ኣነሳስነት ወይ ከዓ ምንስሳ ወይ ከዓ ምጅማር ተተንኮሰ ነገር ጌርና ክንሪኦ የብልና ትብል ኣምባሳደር ሪትኻ ክትበና ትኽእል ኢኻ ናይ ኤርትራ ሰበስልጣናት ኣብ ናይ ኢትዮጵያ ጉዳይ ኢዶም ሙሉእ ብሙሉእ እዮም ኢትዮጵያውያን ናይ ባዕሎም ጉዳይ ባዕሎም ክፈተሎም ዝብልነት ዝነበሮም ነይሩ ናይ ኤርትራ መራሕቲ ኣብቲ ውግእ ኣይነተሳተፉ ወይ ድማ ናይቲ ውግእ ፍልና ምትኣብዪ ኮይኖም ዲዛይን ኣይምገበሩ ዲዛይን ምግባር ጥራሕ ዘይኮነ ኣይምፈፀሙን ናይ ተሳተፉ ስለዚ ንሳቶም ብቐጻልነት ናይ ምንባር ብቐጻልነት ስልጣኖም ናይ ምጥምኻል ሕልሚ እዩ ዘለዎም እምበር ብዛዕባ ኢትዮጵያ ብዛዕባ ናይ ባዕሎም ዘመሓድሩ ምህልውን ክንዲ ፍረጣት ኣክል ዝውድሎም ኣይኮነን ሓደ ኣሜሪካውያንን ኣውሮፓውያንን ተኽሲ ተወብሉ ተሰማምዕሎም ዝብሉ ዘለዉ ካልእ ዝበሉ ይቐኒየልናይ ኣምባሳደር ንስኻ ካብ ሓደ ካብ ነባራትን ተጋደልትን ሕወሓት ኢኻ እሞ ዶክተር በርሀት ዝበሎ ሰሚኻዮ ይደግሞን ዝተሓበ ሰነድ ዶ ነይሩ ትውድብ እውን ከምኡ ምስጢራዊ ድዩ ነይሩ ወይስ ምህዞድ እዩ ንስኻ ትፈልጦ ነገር ኣሎ ዶ ክትጋደል ወይ ከዓ ኣባል ሕወሓት ክትከውን ከለኻ እዚ ዶክተር በርሀት ዝብሎ ዘሎ ተጋዳላይ ወይ ኣባል ኣብ ዝነበረ ኩሉ ግዜ ዋላ ብትሪኡ ከምዚ ዝመሰለ ሰሚዕናዮ ኣይንፈልጥን ናይ ባሕቲ ዝዛረብ ዘለኹ ከምፅውፅው ኢና ኣነ ንናይ ኤርትራ ነፃነት ዝድግፉን ዝተቃለሱን ሰባት ኩሉዎም ተለወጠ ቅዋሜ የብሉ ህዝቢ ወያነ ሓርነት ትግራይ እውን ዝቀየሩ ነገር ብዕሊ ዝፈልጦ ነገር የለን ምንም ዓይነት ሰነድ የለን ጥራሕ ዘይኮነስ ምንም ዓይነት ስምዒት ኣይነበረን ሓቀም ምዝራፍ ይቕኒየለይ እሞ ንወዳእዮ ናይ ሎም መደብና ብኣቶ አልአሚን ናይ መወዳእታ ርእቶኦም እዩ እዚ ምትእትታው ኣሜሪካ ኣመልኪቶም እዮም ዝዛረቡ ኣቶ አልአሚን ከምዚ ይብሉ ኣሜሪካውያን ብዝተፈላለየ መንገድ ሓንሳብ ብረድኤት ከማንታ ፓወር ከም ዝሰማዕና ትዛረቦ ዝነበረ ካልኦት እዚ ሕጂ መፅኡ ዘሎ ካልኦት ዝዛረቦ ዘሎ ኩሉ ብምሉ ምትእትታው ኣብ ጉዳይ ናይ ኢትዮጵያ ኣቲኻ ሕንፍሽሽ ምፍጣር ካልእ ትርጉም የብሉ ሓቀኛ እንተኮይኖም ይግደፎም ኢትዮጵያውያን ጉዳዮም ባዕሎም ይፍትሑ እንታይ ምልከቱ ኣሜሪካዊ ሓደ መፅኡ ካብ ዋሽንግቶን ኣብዚ ኢትዮጵያ ንዓና ከም መሓዳበራና ከም ዝግበሩ ከምዛይ ትግበሩ እዚ መደባት ግበሩ እዚ መደባት ክብል መሰል እዩ ፅሩዩ ባህላ ኣቶ አልአሚን ኣምባሳደር ብርሃነ
ናይ ኤርትራ ናይ ኢትዮጵያ መራሕቲ ሕዚ ብዝተኸለመት ንባዕሎም ምክልኻን ነተፈጸምዎ ጥፍኣት ፖለቲካዊ ካልእ ንሽፋን ሂቦም ምክልኻን እዮም ሂቦም ዝዛረቡ ኣሜሪካ ሓደ ዘየከራኽር ነገር ናይ ባዕሎም ረብሓን ናይ ባዕሎም ጥቕምን ኣብ ዝኾነ ጫፍ ናይ ዓለም ከሰጉሙን ኣይግድን እዩ። እዚ ምንም ምስጢር ክኸውን ኣይኽእልን። ይኹን እምበር ንኣሜሪካ ንምጥቃም ኢልካ ገበንካን ወንጀልካን ክትሓጥእ ግን ኣይትኽእልን። ንሕዝኡ ክኸውን ኣይኽእልን ናተይ ኩላ ንሳቶም ዝዛረብዎን ብዛዕባ ኣሜሪካ ንሳቶም ዝፈፀምዎን ደበይኑ እዩ። ኣነ ንስዕብ ዘለኹ ኣሜሪካ ንበዝሒ እውን ንዕኦም ዝጠቅም ንዓዶም ዝጠቅም ጉዳያት ከሰጉሙን ኣይግድን። ትሕዚ ጎሊኡ ዝረአ ዘሎ ግን ኣብ ኢትዮጵያ ብሓፈሻ ኣብ ትግራይ ድማ ብፍላይ ብናይ ኤርትራ መራሕትን ብናይ ብልፅግና መራሕትን ዝተፈፀመ ወንጀልስ ምስ ናይ ኣሜሪካ ጥቕሚ ምስጓምን ዘይምስጓምን ተዛሚዱ ክሸፋፈን ክዕበጥ ኣለዎ በፍጹም ክኸውን ኣይኽእልን። እቲ ብግልፂ ናይ ኣሜሪካውያን ክስታይ እንሰምዖ ሕዚ ሰብኣውን ዴሞክራሲያውን መሰላት ኣብ ዝኾነ ዓለም ተግባራውን ናይ ምግባር ሓደ እሴት ወይ ድማ ቫልዩ ናይ ኣሜሪካውያን ድማ ናይ ኣሜሪካ መንግስቲ እዚ ክነሰጉም ኢና ክብሉ ኢና ንሰምዕ የከራኽረና ኣይኮነ። ናይ ትግራይ ጉዳይ ግን ኣብ ክርክብ ኣትስ ኣይኮነን ብሓፈር ወንጀል ይፍፀም ዘሎ ነዚ ወንጀል እዚ ንምሕባእ ድማ ምንም ዓይነት ምክንያት ዘድሊ ኣይኮነን እዩ ትናተይ ርእይቶም ሕራ የቕኒየለይ ዶክተር በርሀ ኣነ እቲ ናይ ኣብ ትግራይ ዘሎ ወይ ከዓ ኣብ ክፍሊ ኣብ ክልል ኣምሓራ ሕጂ ትግበር ዘሎ ኣጋጥምና ድብሎ ዘሎ ዝሰምዖ ነገራት ኣዝዩ ብዙሕ ስለዝኾነ ነዚ ኣምባሳደር ብርሃነ ድብሎ ዘሎ ብሓደ ወገኑ ንዕኡ ብስዕር እዩ እቲ ኣርጊመንት ትረኽቦ ኣብ ክንደይ ዓድታት እሞ ክንደይ ዝቆል ትረአ እሞኒ ግፍዕታት ዝፈልፅሙ ዝበሃል ዘሎ እቲ ካልእ ከዓ ሓደ ኣብዚ ውግእ እዚ ተረኣየ ነገር እንተልዩ ሓሶት ፋብሪኬት ጌርካ ምዝርጋሕ እሞኒ ኣምኖ ሰብ ድብል ብሕልፊ ዘን ሚድያታት ዝገብርኦ ናይ ወፃኢ ዓዲ ዘን ዓበይቲ ሚድያታት ዓበይቲ ሰባት ብመዓት ገንዘብ ዝተኸፍሎም ከምቲ ዝበሃል እቲ ናብ ኢትዮጵያ ዝኸይድ ነበረ ናይ ሓገዝ ገንዘባት መብዛሕትኡ ብኣማዕታት ሚልዮናት ወይ ሚልዮናት ዝቁፀር ኣብ ዝኸምሳት መዓላይ ዝውዕል ዘሎ ኣብ ውልቀ ሰባትን ጉጅለታትን ኣትዩ ሕጂ ከዓ መኸምሳት መሳሪሖም ዝጥቀምሉ ዘለው ድብል ኢና ንሰማዕ። ስለዚ እዚ ኣዝዩ ሕርኽርኽ ዝበለ ኩነታት ስለዝኾነ ብሓን ከምሰዊ ግዜ ግን ሕጂ ዝካየድ ዘሎ ኩነታት ኣሜሪካ እተካይዶ ዘላ ጣልቃ ገብነት ወይ ከዓ ኢድ ምእታው ኣብቲ ጉዳይ ናይቲ ከባቢ ሓደ ዕላማ ናታ ወያኔን ኣሜሪካን ዝራኸብሉ እንተልዩ ንኤርትራን ንጥፋ እዩ። ክልቲኦም ንኤርትራን ክኸጥፉ ዝደልዮም ተዓሽቑም ዝኸዱ ዘለው እዮም። እዚታት ከዓኒ ኣብኡ ስለዘይቀንዖም ሕጂ ዝኾነ ነገራት ዝኾነ ጠራነላ ምፃእካ ብዝኾነ መንገዲ ነቲ ዝደልይዎ ነገራት ተዘይረኸብዎ እንሲ ከተዓናቐፉ እዮም ዝፍትኑ ዘለዉ ብሓን ቀሲልና ንሪኦ እዚ ግዜ ተሽኾነ ብዙሕ ግዜ እውን ዝፀንሕ ኣይኮነን ብሓን ክውፅኢቱ እቲ ሓቂ ዶክተር በርሀ ሃብታም ጌርግስ ከምኡውን ኣምባሳደር ብርሃነ ኪዳነ ማርያም ጋይሽ መደብ ህዝቢ ምስ ህዝቢ ስለ ዝኾንኩም ኣዝየ ዘመስግነኩም። ካብ ዋሽንግተን ዲሲ ክፍኖ